በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሰነ ዕለት 24 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ሙሴ ጸሊም 24 ሰነ በዛ መዓልቲ እዚኣ ቅዱስ አባ ሙሴ ጸሊም ብሰማዕትነት ዓረፈ። እዚ ቅዱስ ምንም እኳ ንሕና ክንዲ እቲ ዝግብኦ ኣይንዘክሮ እምበር ግብፃውያን ስሞም ፀዊዖም ካብ ዘይጸግብዎም ቅዱሳን ኣቦታት ሃገርና እቲ ዋናን ቀንድን ሓደ እዩ። እዚ ቅዱስ ተጋድልኡ ዝፈጸመሉ ቦታ ምድረ ግብፂ እንትኸውን ናብ ግብፂ ዝኸደሉ ምኽንያት ድማ ብግልፂ እኳ እንተዘይተፈልጠ መምለኪያ ነጣዖት ፀሓይ ዘምልኹ ሰባት ይነብሩ ስለ ዝነበሩ ምናልባት ንሳቶም ወሲዶሞ ክኾኑ ይኽእሉ እዮም። ቅዱስ ኣቦና ሙሴ ኣቐዲሙ ሓያል ሽፍታ ነበረ። ኣብ ምድረ ግብፂ እውን ሓያል ብምዃኑ ዝደፍሮ ኣይነበረን። ንፀሓይ የምልኽ ከም ዝደለዮ ኣሕሊጉ ይበልዕ ዝደለዮ ሰብ ይወቅዕ ይሃርም። ነገር ግን ብሕልናኡ ስለ ሓቀኛ ኣምላኽ ይመራመር ስለ ዝነበረ ሓደ መዓልቲ ንፀሓይ ኣምላኽ እንተኮይንኪ ተዛረብኒ በላ። ንሳ ፍጥርቲ ስለ ዝኾነት ከዓ ስቕ በለት። ቅዱስ ሙሴ ጸሊም ከዓ ኣሸጋሪ ሰብ እኳ እንተኾነ ንፈጣሪ ምእላሽ ግን ቀጸለ። ሓደ መዓልቲ ድማ ተሳኽዓሉ እሞ ሰናይ ክርስቲያን ረኺቡ ናብ ገዳም ኣስቄጥስ እንትኸዱ ኣብኡ ዘለዉ መነኮሳት ናብ ሓቂ ከም ዝመርሕዎ ነገሮ። ንሱ ድማ ሰይፉ ተዓጢቑ እንከሎ ናብ ገዳም ኣተወ። መነኮሳት ፈሪሖም እንከሃድሙ እንከለዉ ድማ ዓብይ ኣቦ ኣባ ኤስድሮስ ግን ተቐቢሎም ኮፍ ኣበልዎ። ዝወደይ እንታይ ደሊኻ በልዎ እሞ ነቲ ሓቀኛ ኣምላኽ ገጽ ንገጽ ንምርኣይ ይደሊ ኣለኹ ናይ ሙሴ መልሲ ነበረ። ኣባ ኤስድሮስ ድማ ዝእዝዘካ ኩሉ እንተጌርካ ክትርዮ ኢኻ ኢሎም ናብ ሓለቓ መነኮሳት ቅዱስ መቃርስ ወሰድዎ እሞ ኣባ መቃርስ ድማ ክርስትና ምሂሮም ኣጠሚቖም ናብ ኣባ ኤስድሮስ መለስዎ። ድሕሪ እዛ ሰዓት እዩ እምበር ዝነበረ ናይ ኣባ ሙሴ ጸሊም ህይወት ፍጹም ዝተለወጠ። ምንኩስና ተቐቢሉ እውን ክጋደል ጀመረ። ብታ ጸባብ ኣፍ ደገ ከኣቱ ስለ ዝፈተወ ነቲ ብሽፍትነት ዝመልአ ኣካሉ ብገድሊ ኣርገፎ። ብዘይካ ቆመቱ ካብ ኣካሉ ኣይተረፎን። ጎኑ ብሓፂን ተዓጢቑ ንመነኮሳት ኣገልገለ። ኣጋንንቲ ኣብ ዝቐደመ ህይወቱ ብሕልሚ ሓደ ብመዓልቲ ድማ ከዓ ብኣካል እናመፁ ይፍትንዎ ነበሩ። ከምዘይክእልዎ ምስ ተረድኡ ግን ተኣኪቦም መጺኦም ብእሳት ሓለንጊ ገሪፎም ኣቑሲሎሞ ከዱ። ንሱ ግን ተሓገሰ። ኣብ በረኻ ንዝነበሩ ኣብኡ መነኮሳት ኩሎም ብርሃን ብዝኾነ ህይወቱ ሞገስ ኮኖም። ንሓጢኣተኛታት ድማ ንሱ ኣቐዲሙ ሓጢኣት ዘበለ ኩሉ ዝፈጸመ እኳ እንተኾነ ብንስሓ ነዚ ዝመሰለ ክብሪ ስለ ዝበቕዐ መጸናንዒኦም ኮነ። ኣብ ልዕሊ ጎቦ ዘላ ዓዲ ክትስወር ኣይከኣላን እዩሞ ስሙ ኣብ መላእ ዓለም ተሰምዐ። ኩሎም ድማ ሙሴ ጸሊም ክብሉ ጀመሩ። ኣብ ፈቐዶ በረኻ ዘለዉ ኣቦታት ድማ ጥራይ እንተይኮነስ ዓለማውያን መኳንንትን ከይተረፉ እውን ክርእይዎ ይሙነዩ ነበሩ። ንሱ ግን ንነፍሱ ኣንታ ጸሊም ባርያ ስለ ሓጢኣትካ ብኸ ንባዕ ሕዘን እንዳበለ ንነፍሱ ይግስፃን ካብ ውዳሴ ኮንቱ ይርሕቕን ነበረ። ድሕሪኡ ድማ ኣብ ልዕሊ መነኮሳት ጓሳ ኣበምኔት ኮይኑ ተሾመ። ከምቲ ዝግባእ እውን ኣገልገለ እሞ ንህይወት ብዙሓት ጨው ብዝኾነ ህይወቱን ምኽሩን ኣመቂሩ እዩ። ድርሳናት እውን ደረሰ እሞ እናኣረገ ኸደ። ካብ ናይ ነዊሕ ቁመቱ ከምኡ እውን ጽዕዳወን ኣወራርዳን ጭሕሙን ዝተለዓለ ክርእይዎ እንከለዉ የድንቕዎ ነበሩ። ኣብ መወዳእታ ድማ ኣብ 375 ዓመተ ምህረት ሰብኣ በርበር ኣህዛብ ንገዳም ኣስቄጥስ ከጥፍእዎ እንከለዉ
ካልኦት መነኮሳት ሃደሙ እሞ ንሱ ግን ኣይሃድምን ኢሉ ምሸውዓተ ደቂ መዛሙርቱ በዛ መዓልቲ እዚኣ ተሰይፉ ብሰማዕትነት ኣዕረፈ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብናይዞም ቅዱሳን ጸሎት ይምሓረና። ጸሎቱን በረከቱን ናይ ቅዱስ ሙሴ ጸሊም ምስ ኩላትና ትንበር ንዘለዓለም ዓለም ኣሜን። ሰላም እብል ለሙሴ ጸሊም እንተ ነበረ እጉሰ ውሳጤ ገዳመ ሶበ ተዘከረ ኩሎ እከያቲሁ ዘቅድም እትቀተሊበ በመጥባተ በርበርዮም እስመ እዘን በለደም ይነጽህ ደም ሰላም እብል ለአሃው ሰብአቱ ዘምስለ ሙሴ ጸሊም በመጥባህተ በርበር ዘመቱ ወለዘተ ሃብአ ፈሪሆ አሃዱኡም እልክቱ ጸዋሬ አክሊለሙ መልአከ ሶበ አስተርአየለቱ መንገለ ጥብአ ተመይጠ ፍርሃቱ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት ናይዞም ኩሎም ቅዱሳን ምስ ይምሓረና ንዘለዓለም ዓለም ድማ ይምሓረና ኣሜን። ናይ ዕለት 24 ይቕረታ ናይ ዕለት 24 ሰነ ኣብዚ ይውዳእ። በረከት ረድኤት ናይ ኩሎም ዓመታውን ወርሓውን ተኸቢሎም ኣቡነ ተክለ ሃይማኖት፣ ቅድስቲ እምነ ክርስቶስ ሳምራ፣ 24 ካህናተ ሰማይ፣ ቅዱስ ጸሊም ሙሴ ኩሎም በረከት ምሕደረና ኣሜን። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕጂ ድማ ናይ ዕለት 25 ሰነ ወላዲተ አምላክ መብርሃኔ ልሳን ኩንኒ ቅዱስ ይሁዳ ሐዋርያ 25 ሰነ በዛ መዓልቲ እዚኣ ካብ 72 ኣርድእቲ ሓደ ዝኾነ ወዲ ጻድቕ ኣረጋዊ ዮሴፍ ጸራቢ ቅዱስ ይሁዳ ሐዋርያ ብሰማዕትነት ዓረፈ። ኣብ ዘመነ ሐዋርያት ይሁዳ ተባሂሎም ይጽውዑ ካብ ዝነበሩ ሓደ ዝኾነ ቅዱስ እዚ ቅዱስ እዩ። ወዲ ኣረጋዊ ቅዱስ ዮሴፍ ክኸውን እንከሎ ኣዲኡ ድማ ማርያም ትበሃል ነበረት። ኣዲኡ ምስ ሞተት ተሸጊሩ እኳ እንተነበረ ገና ኣብ ህፃንነቱ ድንግል ማርያም ወሲዳ ብፍጹም ስጋ ኣዕበየቶ። ኣተዓባብይኡ ድማ ምስ ጎይታና ኣብ ሓንቲ ቤት እዩ። ጎይታና ንዕኡን ንሕዋቱን ያዕቆብን ስምዖንን ምስ 72 ኣርድእቲ ጸንበሮም እሞ ቅዱስ ይሁዳ ኣብ ወንጌል ምስ ጎይታና ከም ዝተዘራረበ ዮሐንስ ወንጌላዊ መዝጊብዎ እዩ። ቅዱስ ይሁዳ ኣብ ትሕቲ እግሪ ጎይታናን ኣምላኽናን ኢየሱስ ክርስቶስ 3 ዓመት ተማሂሩ መንፈስ ቅዱስ እውን ተቐቢሉ ናብ ብዙሓት ኣህጉራት በጽሐ። ኣይሁድን ኣረማውያንን ናብ ክርስቶስ ምእንቲ ክምልስ ብዙሕ ድኻምን ስቃይን ብኣኮቴት ተቐበለ። ሓንቲ ሓጻር መዓልቲ ሓደ ምዕራፍ መልእኽቲ እውን ጽሒፉ እዩ። ሓጻር ደኣ ትመስል እምበር ምስጢራ ብጣዕሚ ትሰፍሐ እዩ። እዚ ቅዱስ ኣቦ በዛ መዓልቲ እዚኣ ኣረማውያን ቀቲሎምዎ ኣብ ልዕሊ ሃዋርያቱ ናይ ሰማዕትነት ኣኽሊል ደረበ። በረከት እዚ ሃዋርያ ምስ ኩላትና ይኹን ንዘለዓለም ዓለም ብጸለቱ ይምሓረና ኣሜን ንዘለዓለም ኣሜን። ዓርኬ ሰላም ለይሁዳ ለእግዚአብሔር ገብሩ በቀኖታ ሐፂን ርሱን ዘተቀነወ ኣጋሩ ሃይማኖተ ወንጌል ፍጹመ እንዘይምህሩ ውስተ መክፈልተሙ ሰበ መክፈልቶ ደመሩ ምስለ ሐዋርያት ደርገ ተጽፈ ተዝካሩ። ቅዱሳን ጲላጦስን አብሮቅላን ከምኡውን በዛ መዓልቲ እዚኣ ናይ ቅዱሳን ጲላጦስን አብሮቅላን መዘከርታኦም እዩ። መብዛሕቲና መስፍን ጲላጦስ ኣብ ውሽጢ መጽሓፍ ቅዱስ ጎይታና ንኸይስቀል ምስ ኣይሁድ ከም ዝተኸራኸረ ንፈልጥ ኢና። ናይ ጎይታና ሞቱ ብፍቓዱ ስለ ዝነበረ ኣይሁድ እምቢ ምስ በልዎ ናይ ክርስቶስ ንጽህና መስኪሩ ኢዱ ተሓጺቡ ሃቦም። ናይ ጲላጦስ ታሪኽ ግን ኣብዚ ኣይውድአን። ጎይታናን ኣምላኽናን ኢየሱስ ክርስቶስ ድማ ንሞት ስዒሩ ድሕሪ ምትንሳኡ ትንሳኤኡ ብራእይ ገሊጽሉ ንኣይሁድ ተኸራኸሮም። ንሓሰውቲ ወተሃደራት ድማ ቀጽዖም። ኣብ መጨረሽታ ግን ብሮም ቄሳር ተጸዊዑ ካብ እስራኤል ክሳብ ሮም ሰቢኹ ኣብ ሮም ኣደባባይ ክሳዱ ተሰየፈ።
ቅድስቲ ኣዴና ኣብሮቅላ ድማ ሰበይቱ ጲላጦስ ክትከውን እንከላ ቁጽራ ምስ 36 ቅዱሳን ኣንስቲ እያ ንጎይታና ተኸቲላ ቤታ ንሃዋርያት ተረኪባ ንቤተ ክርስቲያን ድማ ኣብ ዘመና ኩሉ ኣገልጊላ ኣዕረፈት። በዛ መዓልቲ ድማ ክልቲኦም ቅዱሳን ይዝከሩ። በረከቶም ይሕደረና አሜን። ሰላም ለጲላጦስ ዘተሃጽበ እዴሁ እምደመ ኢየሱስ ክርስቶስ ከመ ንጹሕ ለሊሁ ለአብሮቆላ ሰላም ብእሲተ ዚአሁ ዘለአከት እንዘ ትብል ኢታስብ ላዕሊሁ እስመ ውእቱ ጻድቅ ወሄር ብእሲሁ። ከምኡውን ኣባ ጴጥሮስ ሊቀ ጳጳሳት በዛ መዓልቲ እዚኣ መበል 44 ሊቀ ጳጳሳት እስክንድርያ ኣባ ጴጥሮስ ሊቀ ጳጳሳት አዕረፈ። እዚ ቅዱስ አቦ ድማ መንበረ ማርቆስ ብምክንያት ኣስላምን መኳንንቶምን ንብዙሕ ዘመን ብዘይ ሊቀ ጳጳሳት ምስ ጸንሐ ሕያዋይ ንጉስ ምስ ተሾመ ነዚ አቦ ሊቅ ጳጳሳት ገይሮም ሸምዎ። በረከቱ ምስ ኩልና ትንበር ንዘለዓለም ዓለም አሜን። ሰላም ለጴጥሮስ ሰናይ ስርዓት ውህግ ዘተሰይምከ ሊቀ በደብረ ዝጋግ እምላዕሌሁ ዘውህዘ ፈለግ እምጽሩይ ማየት ትምህርቱ አኮ ህሙግ ደቂቅ ሰትዩ ወረወዩ አእኑቅ። ከምኡውን በዛ መዓልቲ እዚኣ ናይ ዘመነ ጸዳል መውፅኢ መስተጋገሪ መዓልቲ ናይ ዘመነ ክረምቲ ድማ መእተዊ እዩ። አምላኽ ዘመነ ፍስሐ ወተድላ ይግበረልና። ካብ 26 ክሳብ ሰነ ክሳብ 25 ዘመነ ክረምቲ ተባሂሉ ይጽዋዕ። ሰላም ለክሙ ጴጥሮስ ወጳውሎስ በጸታ እህትዋ ንኣናቁ ለቤተ ክርስቲያን መሰረታ መምህራነ ስርዓተታ ትእዘሁ ህላዌክሙ መንታ ከመታብቁል ገራት ምድረ እንተ ተዘርአ ውስቴታ ለዛ ትክረም ተባረኩ በዓታ። መትል ወሃጋይ ክረም ተዘረሰይከ እግዚእና ወረሰይካ ጸዳየ ለመውፀው ወሰነ በዚ ክረምቲ ዘዋእሊነ ዘንበለ ፍሬ እንዘ ዘቁጽል ሃሎነ ናስተበቃነ በክረምቲ እግዚኦ ይኩን ውእለ ይቀርታ። ሰላም ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት ቅዱሳን ይምሓረና ንዘለዓለም ዓለም አሜን። በረከተ ምሕደረና። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዕለት ሰነ ናይ ዕለት 26 ከዓ ንቕጽል 26 ሰነ በዛ መዓልቲ እዚኣ መዘከርታ በዓል ክቡር መልአኽ ሊቀ መላእክት ቅዱስ ገብርኤል እዩ። ከምኡ ድማ ኣብ ደብረ ቄርሎን ኣብ ገዳመ ፍዩም ቅዳሴ ቤተ ክርስቲያኑ ዝተኸናወነሉ እዩ። ኣብ ውሽጣ ድማ ኣብ ሞሬ እቲ ቤተ ክርስቲያን ኣብ ዘሎ ኦም ብዙሕ ተኣምር ይግለጽ ነበረ። ኣብታ ዓመት ጽጋብ ዝኸውን እንተኾይኑ ብዙሕ ማይ ይነዝዕ፣ ረሃብ ዝኸውን እንተኾይኑ ግን ወዝ እኳ ኣይረግአን ነበረ። ናይዚ ክቡር መልአኽ ሊቀ መላእክቲ ገብርኤል ተኣምራት ብዙሕ እዩ። ንእግዚአብሔር አምላኽና ምስጋና ይኹኑ። ንዓና እውን ብጸሎቱ ይምሓረና አሜን። ሰላም ለቅዳሴ ቤትከ ገብርኤል ኪሩብ በደብረ ነቂሎን ዛቲ እንተ ተሃንጸት በጥበብ ለለ ቅዳሴሃ ታውህዝ እምዕፀ ተድባብ በብዝሃ ነጠብጣብ ይተአመር ጽጋጋ ወበሃፍ ንስቲት ይትፈለጥ ረሃበ። በረከተ ምሕደረና አሜን። ከምኡውን ቅዱስ ኢያሱ ነቢይ ወመስፈን ከምኡውን በዛ መዓልቲ እዚኣ ዓብይ ነቢይን መስፍንን ከምኡውን ናይ
ነቢያት ሙሴ ረድእ ዝነበረ ቅዱስ ኢያሱ ነዚ ዕረፍቱ ዝዝከረሉ እዩ። እዚ ቅዱስ ኣብ ምድረ ግብፂ ኣብ ባርነት ይነብሩ ካብ ዝነበሩ እስራኤላውያን ዝተወልደ ክኸውን ከሎ ቀዳማይ ስሙ ሙሴ ይበሃል ነበረ። ኣብቲ ዘመን እግዚአብሔር ንህዝቢ ሒዝዎ 216 ዓመታት ባረኸና ካብ ባርነት ግን ከውፅኦም ከምስተቃለቡ ስለ ዝኾነ ሊቀ ነቢያት ሙሴ ካብ ሚድያም ምስ ተመልሰ ካብ ዝመረፆም ተኸተልቲ እቲ ቀንዲ ቅዱስ ኢያሱ ነበረ። እግዚአብሔር ካብ ባርነት ዓመት እስራኤል ካብ ባርነት ክወፁ እንከለዉ ሙሴ ድማ ወዲ 80 ዓመት ነበረ። ኢያሱ ድማ ወዲ 40 ዓመት ነበረ። አሜን። እቶም ህዝቢ ግን ተረርቲ ልቢ ስለ ዝነበሩ ን40 መዓልቲ ዝሓሰብሎም ቀንዲ መን ኣይተፈለየን ካብ ሙሴ እቶም ህዝቢ ድማ ተረርቲ ልቢ ስለ ዝነበሩ 40 መዓልቲ ስለ ዝተሓሰበሎም መንገዲ 40 ዓመት ከም ዝኸውን ገበሩ። እዚ ግዜ ድማ ቅዱስ ኢያሱ ካብ መምህሩ ካብ ሙሴን ካብ ካህኑን ኣይተፈለየን። ንአውሴ ኢያሱ ኢሉ ስም ዝቀየረሉ ሙሴ ክኸውን ከሎ ብፍቃድ እግዚአብሔር እዩ። ኢያሱ ማለት መድሓኒት ማለት እዩ። ነዚ ድማ ምክንያት ኣለዎ። ንግዚኡ ንአማሌቃውያን ስዒሩ ንህዝቡ ኣድሒኑ ምድሪ ርስቲ ስለ ዘውረሰ ፍጻሜኡ ግን ንናይ ጎይታ ኢየሱስ ክርስቶስ ምሳሌ ንክኸውን እዩ። ቅዱስ ኢያሱ ኣብ በረኻ ን40 ዘመናት ፍጻሜኡ ግን ንናይ ጎይታና ኢየሱስ ክርስቶስ ንክኸውን እዩ። ቅዱስ ኢያሱ ኣብ በረኻ 40 ዘመናት ንእግዚአብሔር ኣምላኹ ንሊቀ ነቢያት ሙሴ እውን ብዝግባእ ተኣዘዞ ኣገልገሎ። ንእስራኤል ድማ ናይ ጾር ሓለቃ ኮይኑ ካብ ናይ ኢድ ሓጥእ ካብ ናይ ኢድ ኣህዛብ ኣድሓኖም። በዚ ድማ ብእግዚአብሔርን ብህዝቡን ሞገስ ረኸበ። ቅዱስ ሙሴ ኣብ ደብረ ናባው ኣብ ዝዓረፈሉ ግዜ ነቲ ህዝቢ ከምኡውን ካህናትን ታቦተ ጽዮንን ተረኸበ። ኣብዚ ግዜ እዚ ዕድሚኦም ናብ 80 ይቃረብ ነበረ። እግዚአብሔር ድማ ንኢያሱ ኣምላኽ እየ ኢሉ ኣብ ልዕሊ ህዝቡ ነቢይን መስፍንን ኣመሓዳሪ ንክኸውን ሸሞ እሞ ቅዱስ ኢያሱ ድማ 3 ልኢኹ ንባሕሪ ዮርዳኖስ ከፊሉ ንህዝቢ ዘሸግሩ ቀጽሪ ዘይብሎም ግን ኣፍካ ነገስታት ኢያሪኮ ኣጥፊኡ ንህዝቡ ምድረ ርስቲ ኣውረሰ። ናይ ገባኦት ሰባት ኣድሓነና ኢሎም ኣብ ዝደለኻሉ አሞሬዎንን ክዋጋ ቅዱስ ኢያሱ ወፀ። ነቶም ግሩማን ነገስታት ብናይ ፈጣሪኡ ሓይሊ ብጾርን ተጋድሎን ስዒሩ ናይ እግዚአብሔር ኣምላኽ ስም ኣኽበረ። በታ ዕለት እውን 21 ነገደ እስራኤል ኢሎም ኣቆሞ። ኣህጉራት ምስካይ ናይ መማሕፀኒ ከተማታት ፈለያ። ነቢይን መስፍንን ኮይኑ ንህዝቡ ን40 ዓመታት ኣገልገለ። ኣብ መጨረሻ ድማ ንህዝቡ ከምዚ በሎም፣ ኣነን ቤተይን እግዚአብሔር ኢና ንምልኽ፣ ንስኻትኩም ከ በሎም። ንሶም ድማ ንሕና እውን ከማኻ ኢና በልዎ።
نزي ملكت مئنتي كخون دما سلسته قد زلوا حاولتي أب ما أخلم عقومة نسا دما ناي قدسة أدنجل مريم مثال إيا إتا حاولتي سلسته قد كم زلوا أمبيتنا مرهان جلس مرهان مثال إيا إتا حاولت دما ناي مرهان جز كم زلوا أمي بيتنا أون بسلسة جز بنفسي بسجا بلبنا دينجل إياكم أون بسلسة وجن كاب هاليو كاب نبي كاب جبير حتيات نزهت إيا نزي إيو مبار أباري أقص حاولت تسم زي إياسو نا إياسو ناي مسكرت حاولت إخي نسخ إخي كبل ملس مسكنا كبل مسكنا عايخون أمين عبي نبي إياسو كاب جبسي كاب زوصو أب 8 عامت كاب زولد ما أزي قدوس أزي 120 عامت مصحف قدوس مس أب 120 عامت مصحف قدوس أب 110 عامتو يبل أبا مقارسني أقب أب مأكل وجناته كونوا عارفوا أب مسكال لما تقبله إسرائيل لما 3 معلتي مقالتي 110 عامتي بالأب مأكل وجنات قينو عارفو أب مقابر يعقوب تقبره إسرائيل لما 3 معلتي بخيلو بفتاويو بناي قدوس إياسو إيد نسأ قصري أحزاب إياريكو زفرسة እግዚአብሔር ناتنا ناي نسحا قوة دما بأماناتنتو قدوسان فتوتن يفسسلنا أمين كاب قدوسان نبي إياسون بركتون يكافلنا أمين سلام لإياسو لموسى تتمصمد اسكنس آلتو كعبة منفس كبده عدونت هزبو لأملاك سو بإيده فقده قتل ببقناؤون سراويت نقست فدفود وبألا قيو عزني مو برد نجزاوير أملاخنا مسكنا يكون آمين نعنا ون بصلاة كلهم قدسان إمحارنا أنزل عالم أنا آمين زود غازنا تبا كله ما بقى قدسان تكون ملاك تعرم لي آمين وآمين كل ملاك السماء سنكسار سمع ذنب فقر قويت عبلب ويعمل بحالوان صلوتنا قدسان دما يركب آمين أول زو السمايات يتقدس مكتم من قستك ويكون فقالك بكما بسماي كما هو مدرس الساين زي لتنا هابينيم هدي لنا وسن وجهنا كنا نرجع ذا بسرنا طبعا زي استمتت الله نبرهن كل اسم زي أكيد من اسم هاي لو سبحانه سلام ورس جورير مراك والسلام سلام لك بروك تعال ما نتورك كرتك تفاسيف سيد أو مارم تسجع ملته وداس ملته موكس ملته كل أجزاء مسرك سألو سألها فكر ولشي ኢየሱስ ክርስቶስ ከመይስራልና ጣውንት ማጸነቅ ተማጸነቅራል ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን